ሃገራዊት ጋንታ ኩዕሶ እግሪ ኤርትራ ኣብ ቅድመ መጻረይ ግጥማት ዋንጫ ኣፍሪቃ 2027 ንሃገረ ኤስዋቲኒ ኣብ ክልተ እግሪ ረቲዓ ናብ መጻረይ ምሕላፋ ዝፍለጥ እዩ። እዛ ሃገራዊት ጋንታ ኣብ ምድብ ምስ ሃገራውያን ጋንታታት ደቡብ ኣፍሪቃ፣ ጊኒን የእንጋዲት ሃገረ ኬንያን ተደላዲላ ኣላ። ኣብዚ ምድብ የእንጋዲት ሃገር ኬንያ ብቐጥታ ናብቲ ውድድር ትሓልፍ ከም ምዃና መጠን፣ ዝተረፋ ሰለስተ ሃገራውያን ጋንታታት ማለት ደቡብ ኣፍሪቃ፣ ኬንያን ጊኒን ንሓንቲ ኮታ ጥራይ እየን ክወዳደራ። ንሓፈሻዊ ኩነታት ኩዕሶ እግሪ ኤርትራን ነቲ ኣብ ወርሓት ሃገራዊት ጋንታ ኩዕሶ እግሪ ኤርትራ ኣብ ቅድመ መጻረይ ግጥማት ዋንጫ ኣፍሪቃ 2027 ንሃገረ ኤስዋቲኒ ኣብ ክልተ እግሪ ረቲዓ ናብ መጻረይ ምሕላፋ ዝፍለጥ እዩ። እዛ ሃገራዊት ጋንታ ኣብ ምድብ ምስ ሃገራውያን ጋንታታት ደቡብ ኣፍሪቃ፣ ጊኒን የእንጋዲት ሃገረ ኬንያን ተደላዲላ ኣላ። ኣብዚ ምድብ የእንጋዲት ሃገር ኬንያ ብቐጥታ ናብቲ ውድድር ትሓልፍ ከም ምዃና መጠን፣ ዝተረፋ ሰለስተ ሃገራውያን ጋንታታት ማለት ደቡብ ኣፍሪቃ፣ ኬንያን ጊኒን ንሓንቲ ኮታ ጥራይ እየን ክወዳደራ። ንሓፈሻዊ ኩነታት ኩዕሶ እግሪ ኤርትራን ነቲ ኣብ ወርሓት መስከረምን ጥቅምትን ዝካየድ ናይ መጻረይ ግጥማትን ብዝምልከት እምበኣር፣ ምስ ፕረዚደንት ሃገራዊ ፈደረሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖትን ኣባላት ሃገራዊት ጋንታ ኤርትራን ዘካየድናዮ ዕላል ሒዝናልኩም ቀሪብና ኣለና። ሰናይ ምክትታል። ናብ መጻረይ ግጥማት ዋንጫ ኣፍሪቃ 2027 ዝሓለፈት ሃገራዊት ጋንታ ኩዕሶ እግሪ ደቂ ተባዕትዮ ኤርትራ ምርጫ ተጻወትቲ ምጅማራ ፕረዚደንት ሃገራዊ ፈደረሽን ኩዕሶ እግሪ ኣቶ ጳውሎስ ወልደሃይማኖት ገሊጹ እዩ። እዛ ጋንታ ዝሓለፈ ወርሒ መጋቢት ካብ ውሽጥን ደገን ዝተዋጽኡ ተጻወትቲ ሒዛ ኣብ ቅድሚ መጻረይ ንኢስዋቲኒ ብድምር 4 ብ1 ውጽኢት ስዒራ ናብ ናይ ምድብ መጻረይ ምሕላፋ ይዝከር። ከም ዝፍለጥ፣ ንመጻረይ ዋንጫ ኣፍሪቃ 2027 ንምእታው ናይ ፕሪሊሚናሪ ወይ ከዓ መባእታዊ ምጽራይ ዕጫ ኣቲና። ኣብቲ ዕጫ ከዓ ምስ ሕርይቲ ጋንታ ኢስዋቲኒ በጺሕና ማለት እዩ። ከምቲ ዝረኣናዮ ናይ ክልተ እግሪ ነይሩ። እቲ ክልተ እግሪ እቲ ሓደ ሕዳር 25 ናይዚ ዓመት እዚ፣ እቲ ሓደ ከዓ ሕዳር 31 ካልኣይ እግሪ ማለት እዩ፣ ተጻዊትና ማለት እዩ። ኣብ ቀዳማይ ጸወታና 2 ብ0፣ ኣብ ካልኣይ ጸወታና ከዓ 2 ብ1 ንሕርይቲ ጋንታ እስዋቲኒ ስዒርና ኣብ ናይ ምድብ ኣቲና ኣለና ማለት እዩ። ስለዚ ብሓፈሻ እቲ ዝነበረ ሓደ ዓወት ነቲ ኩዕሶ እግሪ ኤርትራ እዩ ነይሩ ክበሃል ይከኣል። እቲ ዝነበረ ስምዒታት፣ እቲ ዝነበረ ወኒ እውን ኣብቲ እዋን እቲ ርኢናዮ ማለት እዩ። እቲ ጋንታ እውን ከምቲ ኣብቲ ጸወታ ዝረኣናዮ ከዓ ብሓፈሻ ሒዝዎም ዝነበረ ተጻወቶት ካብ ውሽጥን ካብ ደገን ዘጠቓለለ እዩ ነይሩ ማለት እዩ። ስለዚ ነቲ ናይ ቅድመ መጻረይ ብዓወት ሰጊርናዮ ማለት እዩ። ብኣዝዩ ዘተኣማምን ዓወት ንዑ ሰጊርና፣ ሕጂ ከዓ ናብ ናይ ምድብ ኣቲና ኣለና ማለት እዩ። እዚ ናይ ዝሓለፈ ጸወታ ኣብ ስዋቲኒ ዝገበርናዮ ጸወታ ምስ ስዋቲኒ ናይ ብሓቂ ንህዝቢ ኤርትራ ዘተስእ ወይ ከዓ ንህዝቢ ኤርትራ ሓድሽ መንፈስ ኣብ ስፖርት ዘርኢ ረኺብናዮ። እዚ ከዓ ካበይ ተይልካኒ ምናልባት እቲ ናይ ዓወት መንፈስ ኣብ ህዝቢ ኤርትራ ከም ዘሎ ርኢና ኣለና። ህዝብና ከዓ ማዕረ ክንደይ ፈቃር ምዃኑ ወይ ከዓ ኩዕሶ እግሪ ማዕረ ክንደይ ኣብ ዝለዓለ ደረጃ ከብፅሖ ድሌት ከም ዘለዎ ርኢና ኣለና። ካብዚ ተበጊስና ኢኻ ንሕና ናይ ብሓቂ እቲ ዝነበረ ጸወታ ኣብ ውሽጢ ዝሓፀረ ግዜ ኢና ተራኺብና ምስዞም ናይ ደገ። ምስዞም ናይ ደገ ክንራኸብ ከለና ኣብ ሓፂር እዋን እቲ ቲምወርክ ናይቲ ጋንታ ናይ ብሓቂ ደስ ዝብል እዩ ነይሩ። እዚ ከዓ ካበይ ተይልካኒ ምናልባት እቶም ናይ ደገ መብዛሕትኦም ፕሮፌሽናል ዝኾኑ ነቲ ትህቦ መምርሒ ኣብ ምትግባር ድሕር ኣይብሉን እዮም። ቀዳምነት። ካልኣይ፣ ኣነ ከም ነጥቢ ዝሕዞ ሃገራውነት እዮም። ሃገራውነት ኣለዎም ናይ ብሓቂ። ብዛዕባ ሃገሮም ሲ ድሕር ዝብል ተጻዋታይ የብሎምን። እዚ ሓደ ካብቲ ናይ ዓወት መንፈስ ዘርኣየና ወይ ኣብ ዓወት ክንበጽሕ ዘገድደና ወይ ከዓ ዘብጽሓና ተሪኢኻዮ ሃገራውነት ኣለዎም ናይ ብሓቂ እዞም ተጻወትቲ እዚኦም። ሴም እዞም ናይ ኣስመራ ናይ ኤርትራ እውን እሶም ከዓ ከምኦም ኣብ ውሽጢ ዓዲ ስለ ዘለዉ እሶም ናይ ብሓቂ እቲ ቃልሲ ናይ ክልቲኦም ደሚሩስ ዓቢ ስራሕ እዩ ተሰሪሑ ማለት እዩ። ኣብ ዝሓፀረ እዋን ከምዚ ዓይነት ዓወት ከተምፅእ ከቢድ እዩ። እምበርከ ኣይፋለጡን እዮም እዞም ቆልዑ እዚኦም። ንዓና እውን ከሸግረና ምኽኣለ። ግን ኣብ ቦትኦም ምናልባት በቲ ኣብዚ ዓዲ ሒዝና ዝነበርና ፍልስፍና ናይዚ ናሽናል ቲም ዘሴም እሶም እውን ኣብቲ ፕሮፌሽናል ከምኡ ዓይነት ስራሕ ዝሰርሑ ስለ ዝፀንሑ ነቲ ዝሃብናዮ መምርሒ ንምትግባር ድሕር ስለ ዘይበሉ ናይ ብሓቂ ናብ ዓወት ክንበፅሕ ክኢልና ማለት እዩ። ሓደ ካብዚ ኣብ ዓወት ዘብጽሓና ነገርሲ እዚ እዩ ማለት እዩ። መጀመርታ ኣነ ሕልሚ ነይርኒ፣ ኩሉ ግዜ ንሃገራዊት ጋንታ እቲ ዝከኣለኒ ናብ ዝለዓለ ደረጃ ንኸብጽሓ፣ ናታ ተራ ክጻወት፣ ምስ ብጾተይ ምስ ኣሰልጠንቲ ዝወሃበኒ መምርሒ ገይረ ንኽጻወት፣ ካብ 2019 ኣቢለ ምስ ተጠርነፍኩ፣ ስቲል ክሳብ ሕጂ፣ ክሳብ 2025፣ 26 ዘሎ ነገራት ምስ ናሽናል ቲም ንጥፈታት ነይርኒ። ካብ ኣንደር 20፣ ኣንደር 23 እንዳበልኩ ናብ ዓባይ ሲኔር እንዳተጻወትኩ፣ ኣብ ኣንደር 23 ቶፕ ስኮረር ወሲደ፣ ብዙሕ ዓይነት ተመክሮ ልምዲ እንዳወሰድኩ ናይ ናሽናል ቲም፣ ናሽናል ቲም ከኣ ኣብቲ ናይ ታሪኽ ዝሰርሕ ዘለዋ፣ ኣብቲ ዝለዓለ ደረጃ ናይ መጻረዪ ክትኣቱ፣ ካብኡ ከኣ ናብ ናይ ዋንጫ ኣፍሪቃ ትኣትወሉ፣ ስቴፕ ባይ ስቴፕ እንዳሓሰብኩ፣ እቲ ንዓይ ዘድልየኒ ንሃገራዊት ጋንታ ከኣ ብውልቀይ ዝግበር ነገራት ክሕግዛ ድሉው ስለ ዝነበርኩ፣ ብዓቢኻ ስምካን ስም ሃገርካን ንክተጸውዕ ኣበርቲዕካ ስለ ትሰርሕ፣ ንዑ ንምዕባል ኣብዚ ናይ ስዋቲኒ ዝነበረ ከኣ ኣነ ብዙሕ ዓይነት ተመክሮ ስለ ዝነበረኒ፣ ነቶም ሓደሽቲ ካብ ደገ ገለ ዝመጹ፣ ካብቲ ናይ ሃገራዊት ጋንታ ሓደ ሓደ ልምዲ እንዳሃብኩ፣ ምኽንያቱ ኣብ 2022 ናይ ዋንጫ ዓለም መጻረዪ ተሳቲፈ ስለ ዝነበርኩ ኣብ ናሚብያ ገለ ኣብኡ ዝነበረ ነገራት እንታይ ክንገብር ከም ዘለና፣ ሃገራዊት ጋንታ ከኣ ንዕኦም ሓደሽቲ ስለ ዝኾኑ ናይታ ሃገርና ናይታ ናሽናል ቲም ጽቡቕ ልምዲ ምኽሪ እንዳሃብኩ፣ ኣጋጣሚ ከኣ ብሉጻትን ንፉዓትን ተጻወትቲ ኮይኖም መጺና። ከምቲ ዝረኣኹሞ ከኣ ህዝብን ሃገርን ዝኾርዓሉ ጽቡቕ ውጽኢት ናይ ኩላትና ድምር ስለ ዝኾነ፣ እዚ ዓወት ብምርካቡ ከኣ ኣዝየ ሕጉስ እየ። ሃገራዊት ጋንታ ኤርትራ ኣብ ልዕሊ ኢስዋቲኒ ድሕሪ ዘመዝገበቶ ዓቢ ዓወት፣ መሳልል ደረጃኣ ኣብ ፊፋ ብቕልጡፍ ክብ ክብል እዩ ተራእዩ። ከም ዝፍለጥ ኣብ ዝሓለፈ እዋን፣ ደረጃ ናይ ፊፋ እውን ኣይነበረናን፣ ግን ድሕሪ ክልተ ጸወታና ግን ብቕልጡፍ ክንዘልል ኢና ተራእይና። ደረጃና ኸኣ ናብ 184 ብሚያዝያ ኣብ ዝወጸ ደይብና ኣለና ማለት እዩ። ኣብ ናይ ካፍ ከኣ መበል 53 ኣለና ማለት እዩ። ብመሰረት ዝሓለፈ ወርሒ ጉንበት ዝወደቐ ዕጫ ከኣ ኣብ ራብዓይ ምድብ ምስ ኬንያ፣ ደቡብ ኣፍሪቃን ጊኒን በጺሕዋ። ሓንቲ ካብተን ሰለስተ ኣንገድቲ ዋንጫ ኣፍሪቃ 2027 ዝኾነት ኬንያ፣ ዋላ እውን መወዳእታ ሒዛ ብቐጥታ እያ ክትሓልፍ። በዚ ድማ ካብተን ሰለስተ ሃገራት ቀዳመይቲ ዝወጸት ንሃገራዊት ጋንታ ኬንያ ተኸቲላ ብቐጥታ ትሓልፍ። እዚ ድማ ሓደ ካብ በዳህነት ናይዚ ምድብ ምዃኑ ይእመን። ዝለዓለ ራንክ ዘለዋ ምሳና ደቡብ ኣፍሪቃ ኣላ። ካብ ካልኣይ ከኣ ጊኒ ኮናክሪ፣ ዓባይ ጊኒ ኣላ። ሳልሰይቲ ኬንያ ኣላ፣ ራብዐይቲ ከኣ ንሕና ኣለና ማለት እዩ። ስለዚ ኬንያ ክትሓልፍ እያ ብቐጥታ። ስለዚ እቲ ጸወታ ኣብ መንጎ ሰለስቴና እዩ ክኾን ማለት እዩ። እቲ ሰለስቴና ንሓደ ቦታ ንገብሮ ግጥም ከኣ ንሱ ቁርተይ ኣስተውዒልካ ጥንቃቐ ሓዊስካ ክግበር ዘለዎ እዩ ማለት እዩ። ነፍሲ ወከፍ ጸወታ ክትዕወተሉ ኢልካ ጥራሕ ትኣትዎ ጸወታ እዩ ኮይኑ ዘሎ ማለት እዩ። ስለዚ ካልኣይ ዕድል ወዘተ ዝብል የብሉ። ነዚ ብግምት እቲና ግን ንኹሎም እዚኦም ተጻወቲ ፖቴንሻሊ ንሕና ወይ ከዓ ከም ተኽእሎ ሒዝናዮም ዘለና ተጻወቶት ንኹሎም እንድሕር ኣምጺናዮም ንሕና ካብዘን ዝበሃላ ዘለዋ ጋንታታት እውን ክነብል ኣይንኽእልን ኢና። ምኽንያቱ ኣብ ዝሓለፈ ናይ ቅድመ ምጽራይ ዝኣተናዮ ከም ሓቂ እቲ ዝበዝሕ ሰብ ንወጾ ኢሉ እውን ግምት ብዙሕ ኣይነበሮን። ግን እቲ ህልው ኩነታትና እውን ንሕና እውን ብተኣማንነት ንኸይድ ስለ ዝነበርና ክንወጾ ከም ንኽእል ብዙሕ ኣይተሸገርናን። ሕጂ እውን ክነብል ኢና ማለት እዩ። እቲ ዝበለጸ ነገር ግን ኣብዚ ቀረባ ኣብዘን ድሕሪ 12 መዓልቲ ዋንጫ ዓለም ክጅምር እዩ። ዋንጫ ዓለም ጀሚሩ ምስ ወደአ ቀጥታ ናይ ምጽራይ ዋንጫ ዓለም ስለ ዘሎ እውን እቲ ጋንታ ካብኡ ዝዓቢ ጸወታ ይጽበ። ስለዚ ኩሉ ንሕና ንጻወቶ ናብቲ ላዕለዋይ ናይ ኩዕሶ ውድድራት ንምእታው ኢልና ኢና ንጻወት ማለት እዩ። ንምስታፍ ጥራሕ ኢልና ጸወታ ኣይንኸይድን ኢና ማለት እዩ። ንሕና ጀሚርና ቀጻልነታ ምውሓስ ኢና ዘለና። እዚ ባይታ እዚ ቀጻልነታ ምውሓስ እዩ ዝሕግዘና። ውጽኢቱ እቲ ናይ ኩዕሶ ናይ 90 ደቂቕ ውጽኢቱ ይኮነን ዝዓበየ ውጽኢትና። ቅድሚኡ ካልእ ውጽኢት ኣለና። ሓንቲ ባይታ ሓንቲ ዕድል እያ ዘላትና። ብዙሕ ባይታታትን ብዙሕ ዕድላትን ከኣ ብኻልእ ንፈጥር። ምስ ሳውዝ ኣፍሪካ ዘለና ደረጃን ጋግን ክንሪኦ ኢና። ኣብ ከባቢ ደቡብ ኣፍሪቃ ዘሎ ጸወታታት ክፋል ናይ ኣፍሪቃ እንታይ ይመስል ተመክሮ ንወስድ ኢና። ምስ ከባቢና ዘላ ኬንያ ናታ ድሕረ ባይታን ኩነታትን ርክብን ቅድሚ ሕጂ ምስኣ ነይሩና እዩ። ናታ ኣብኡ እውን ሓደ ባይታ ተፈጢሩና ሓደ ጽልዋ ንፈጥር ኢና። ምስ ኢኳቶሪያል ጊኒ ተመሳሳሊ ናይ ማእከላይ ኣፍሪቃ ገምጋማት ክንወስድ ኢና። ስለዚ ሓንቲ ዋንጫ ኣፍሪቃ ንምስታፍ ሓንቲ ቦታ እኳ ተሃሉ እምበር፣ ኤርትራ ንኽትፍለጠሉ ወይ ድማ ክትረኣየሉን ጸወታኣን ኣጸዋውታኣን ከተፋልጠሉ ትኽእል ባይታታት ግን ገፊሕ ምዃኑ፣ እቲ ግፍሓትን ቀጻልነትን ናይታ ጋንታ ሓደ ዓቢ ዓወት እዩ። ስለዚ ነታ ውጽኢት ናይ መጨረሻ ከይረኣና፣ ቅድሚኡ ዘሎ ኩነታት እንድሕር ርኢናዮ፣ ተፈጢሩ ዘሎ ባይታ እንድሕር ርኢናዮ፣ ንዕኡ እንድሕር ብግቡእ መዝሚዝናን ተጠቒምናን ተጻዊትናን፣ እቲ ውጽኢት ብዘየገድስ፣ ኤርትራ ኣብ ብዙሕ ባይታታትን ብዙሕ ዕድላትን ተራእያ ተፈሊጣ። ብጀካ ከም ኤርትራ ከም ሽም ጥራይ ደይኮነ፣ ኣጸዋውታኣን ቅዲ ኣጸዋውታኣን ጽባቐ ኣጸዋውታኣን ተቐባልነት ረኺቡ። ኪኖ እዚ ናይ ሃገራዊት ጋንታ ውጽኢት ኣብ ተጻወትትና ናይ ፕሮፌሽናል ስታንዳርድ የዕብዩ፣ ዕድላት ኣግፊሑ፣ ንሃገራዊት ጋንታ ኤርትራ ካብተን ተጠመትቲ ምግባሩ ዝዓበየ ናይ ቅድመ ዓወት ዓወት እዩ እሞ፣ እቲ ኣብ ንሓንቲ ዋንጫ ንሓንቲ ደረጃ ምሕላፍ ግን ጸቢብን ከቢድን ክኸውን ከሎ፣ ቀንዲ ናይ ሃገራዊት ጋንታ ፍልስፍና ወይ ድማ ኣተሓሳስባ ከዓኒ ዘይተጸዓድነት እዩ። ኣብቲ ፊሎዞፊ ናታ ማለት ፍልስፍና ኣጸዋውታ ናይ ሓንቲ ሃገራዊት ጋንታ ካብ ባህልን ልምድን ናይቲ ህዝቢ ስለ ዝወጽእ፣ ባህልን ልምድን ናይ ህዝብና ከኣ ኣብ ብዙሕ ባይታታትን ኩነታትን ድሕር ርኢኻዮ፣ ኪኖ ቴክኒካዊ መዳዩ እቲ ዘይተጸዓድነት እዩ። እዚ ረዚላንስ ዝበሃል እዩ። ስለዚ ረዚላንስ ከኣኒ ምስ ከበድቲ ብድሆታት ኢኻ ትለምዶ እምበር፣ ምስ ከማኻ መጋጥምትኻ ስለ ዝተዓወትካ ረዚላንስ ተምጽእ ማለት ኣይኮነን። ኣብ ኮምፎርት ዞን ተጻዊትካ ተምጽኦ የለን። ስለዚ ምስቲ ፍልስፍናና ዝኸይድ ቀንዲ ፍልስፍና ናይ ሃገራዊት ጋንታ ዘይተጸዓድነት፣ ተጻዋርነት ዝበሃል እንድዩ። እዚ ኸኣ ምስዚ ከቢድ ባይታ፣ ኣብ ከቢድ ብድሆታት፣ ካብቲ ናትካ ዓቕሚ ወጻኢ ወጣሪ ዝኾነ ኩነታት ኣብ ትጋጠመሉ ስለ ዝፍተን፣ ንዓና ዓቢ ዕድልን ዓቢ ስራሕን እዩ። ምናልባት ነቲ ዝርእን ዝዕዘብን ዝጽበይን ደጋፊ ግን ሓንቲ ምዃና እታ ዕድል ጸቢብ ክኸውን ይኽእል እዩ። እወ፣ ምናልባት እዚ ኣቲናዮ ዘለና ጸወታ ብጣዕሚ፣ ብፍላይ ከኣ እቲ በጺሕና ዘሎ ዕድላት፣ ዋላ ጸቢብ እኳ ይኹን፣ ግን ንሰለስቴና ጋንታ ወይ ሰለስቴና ሃገራት ሓደ ዕድል እዩ። ሓደ ዕድል ከም ምዃኑ መጠን፣ ንሕና ከኣ ምስቲ ናይ ፕሮፌሽናል ዘለውና ብዙሕ ተጻወቲ፣ ሓደ ካብቲ ንዓና እውን ጠቓሚ ኮይኑ ዝስምዓኒ እዩ። ምናልባት ካብቲ ናይ ዝሓለፈ ጸወታ እዚ ቁሩብ ፍልይ ዘብሎ ነገር እንተሪኢኻኒ፣ እዚ ጥንቃቐ ዝሕውሶ ወይ ከዓ ጥንቃቐ ዝበዝሖ ጸወታ ምዃኑ፣ በርካ ሓንሳብ ነቕ ተልካ ክትነቓነቕ ምዃንካ ፍልጥቲ እያ። ሕጂ ነዚ ንኸይመጽእ ብዙሕ ስራሕ ኢና ንሰርሕ። እዚ ስራሕ እዚ ንሰርሖ ከዓኒ እቶም ናይ ፕሮፌሽናል ተጻወትቲ ከዓ ሽሕ ግዜ ዋላ ኣብ ካልኣይ ዲቪዥን ሳልሳይ ዲቪዥን ይኹኑ፣ ምናልባት ምስ ናይ በዓል ደቡብ ኣፍሪቃ ወይ ናይ በዓል ጊኒ ዋላ ኣይብጽሑ፣ ግን እቲ ሃገራውነት ዝበሃል ነገር ስለ ዘለዎ ሓደ ካብቲ ንዓወት ሲ 50 ፐርሰንት ዝበካ እሱ እዩ። ኣነ ኮይኑ ስምዓኒ ብሃገር ደረጃ ክሪኦ ከለና ብዓድና ከዓ እዚ ከዓኒ ስለ ዘሎ እዚ ተደሚሩ ናይ ብሓቂ ሰናፋት ክንከውን ኮይና ኣይጽበየኒ። ናይ ብሓቂ ገለ ንሰርሕ ኢና እየ ድብል። በርከት መቐየሮ ኢና ኣለና። ኩሉ ግዜ ኣብ ኩዕሶ ከዓ ራእይን ዕላማን ድሌትን እንተ ደኣ ኣሎ ኮይኑ ዓወት ዘይመጸሉ መንገዲ ኣይክህሉን እዩ። ምናልባት ከቢድ ክኾነ እየን፣ ከበድቲ ጋንታታት እየን እዚአን፣ ቀለልቲ ኣይኮናን። ንሕና ኣብዚ ደረጃ በጺሕና ዘለና ቀሊል ኣይኮነን። ጽቡቕ በጺሕና ኣለና ኣብ ዝሓጸረ እዋን። ነዚ በጺሕና ዘለና ከዓ ዓቂብና ብኸመይ ኣብ ላዕሊ ነደይቦ ከዓ ኣብ ዓቢ ስራሕ ክንጽመድ ኢና ማለት እዩ። ኬንያ ኣብቲ ምድብ ምህላዋ ሓንቲ ጋንታ ብምሕለፋ፣ ንዓና ጥራይ ዘይኮነ ዋላ እተን ክልተ ኣብ ምድብና ዘለዋ ሳውዝ ኣፍሪካን ጊንን ንዐን እውን ዓቢ ብድሆ እዩ። ስለዚ ሕና ከዓ ከም ሃገራዊት ጋንታ ኣብዚ ሕጂ ሰዓት ከዓሲ ቀላል ሃገራዊት ጋንታ ኣይኮነትን ዘለና። ኣብ ኣፍሪቃ ዘለዉ ጽቡቕ ልምዲ ዘለዎም፣ ኣብ ኣውሮፓ ዘለዉ ንፉዓት፣ ኣብ ውሽጢ ዘለዉ ንፉዓት ስለ ዝኾነ እቲ ዝከኣለና ጌርና ሕና እውን እታ ቀዳመይቲ ኮንታ ንምሓዝ ኣበርቲዕና ከም ንሰርሕ እየ ዝኣምን። ምኽንያቱ ኩሉ ግዜ ከቢድ ተኾነ ሕና እውን ንፉዓት ተጻወቲ ኢና። ኣብዚ ሕጂ ሰዓትሲ ቀሊል ተመክሮ ቀሊል ተጻወቲ ኣይኮናን ኩላትና ማለት እዩ። ኣሰልጠንትናን ሃገራዊ ፌደሬሽን ብዝተሓበረ ፌደሬሽን ብሓንሳብ ኮይንኻ እዛ ሃገራዊት ጋንታ ከም ነዕብያ ሳፕራይዝ ክንገብር ከም ንኽእል እየ ዝኣምን። ምኽንያቱ ብቕርበት ኣነ ከዓ ስለ ዝከታተሎም ንኹሎም እቶም ክለባት ኣባና ዘሎ ኳሊቲን ኣብኡ ዘሎም ኳሊቲን ብዙሕ ዝተፈለየ ኣይኮነን። ንዓና ሓድሽ ክኾነና ክመስል ይኽእል ነቲ ህዝቢ ዝርኢ እምበር፣ ነቶም ተጻወትቲ ሲ ተዘራሪብና ኔርና ኢና። ዓበይቲ ተጻወትቲ ኣብ ኤሮፓ ዝጻወቱ ኣለዉ፣ ኣብ ውሽጢ ዘለውን ተሓጋጊዝና ሲ ንሓልፈሉ መንገድስ ቀሊል ዘይክኸውን ይኽእል እዩ። ጽቡቕ ስራሕ ንምስራሕ ግን ካብ ሕጂ ኢልና ጀሚርና ኣለና ማለት እዩ። ፕረዚደንት ፈደረሽን ኩዕሶ እግሪ ኤርትራ ኣቶ ጳውሎስ ወልደሃይማኖት፣ ሃገራዊት ጋንታ ኤርትራ ኣብ ኩሉ ቦታታት ወይ ሸነኻት ሜዳ ሓደስቲ ተጻወትቲ ካብ 17 ሃገራት ዝተዋጽኡ ንምጽራይ ዝተዳለዉ 50 ተጻወትቲ ምህላዎም ድሕሪ ምሕባር፣ ኣብ ዝመጽእ ክልተ ኣዋርሕ ዘድልዩ ተጻወትቲ መሪጻ ውዱእ ቅርጺ ክትሕዝ ምዃና ወሲኹ የብርህ። ኣብዚ ጥንቁቕ መስርሕ ዘድልዮ እዋን፣ ሰለስተ ሓለውቲ ልዳት፣ 14 ተኸላኸልቲ፣ 26 ኣከፋፈልትን ሸውዓተ ኣጥቃዕትን ይርከቡ። ኩነታት ሃገራዊት ጋንታ ኣብዚ እዋን እዚ ከመይ ይመስል ንዝብል ከኣ፣ ብሓፈሻ እቲ ጋንታ ካብቲ ዝነበሮ ገለገለ ምምዕርራይ ገይሩ ክመጽእ እዩ ማለት እዩ። እቲ ዝነበሮ ብቕዓት ንዝኾነ ይኹን ዘሰክፍ ደይኮነ፣ ካብቲ ዝነበሮ ብቕዓት ወሲኹ ወይ ከዓ ሓይሉ ንኽቐርብ ኩሉ ነገር ይግበር ኣሎ ማለት እዩ። ስለዚ እቲ ብዓቢኡ ኣብ ሃገራዊት ጋንታ መጺኻ ክትዛረብ እንከለኻ እቲ ዝለዓለ ብቕዓት ናትካ ኢኻ ትድህስስ ማለት እዩ። ስለዚ ንሕና ብዙሕ ናይ ሰብ ጸጋ ኣለና። እቲ ከምቲ ናይ ቅድመ ምጽራይ ዝነበረ ሃገራዊት ጋንታ ጥራሕ ዘይኮነስ ካብኡ ቁርተይ ሕይል ብዝበለ ከነቆሞ ዳርጋ ኣብ ምዝዛም በጺሕና ኣለና ማለት እዩ። ኣብ ቀረባ ቅድሜና ዘለዋ ሓደ ክልተ ወርሒ ኸዓ ሙሉእ እቲ ጋንታ ምስ ፈለጥናዮ ኸዓ ነቲ ህዝቢ ክንሕብር ኢና ማለት እዩ። ብሓፈሻ ግን ሃገራዊ ፌደሬሽን ኣብዚአን ክልተ ውድድራት ዝሰርሖ ዘሎ ስራሕ ክንሪኦ ከለና ነቲ ጋንታ ንምድልዳል ብሓፈሻ ምስ ዝምልከቶም ማለት እዩ፣ ብቐንዱ ምስ ክለባት ናይ ዝተፈላለዩ ተፃወትቲ ብመገዲ ተሓባበርቲ ናቱን ብቐጥታን ንኩሎም ተፃወቲ ከከም ቦትኦም ይረኽቦም ኣሎ ማለት እዩ። ስለዚ ኣብዚ ቀረባ እዋን እውን ሓደስቲ ተፃወቶት ከም ዘለውና እውን ክንሕብር ኢና። እዚኦም ተፃወቶት እውን ኣብ ዝሓፀረ እዋን ካብ ፅባሕ ጀሚሮም እውን ናብ ውሽጢ ሃገር ክኣትዉ እዮም ማለት እዩ። ስለዚ እቲ ጋንታ ካብቲ ዝነበሮ ተፈለዩ ዕብይ ዝበሉ ተፃወቶት እውን ወሲኹ ከም ዘሎ ኸዓ ኩሉ ሰብ ክፈልጥ ክኽእል ኣለዎ። እቲ ናይ መወዳእታ ቅርፁ ግን ኣብ መጻኢ ክንሕብሮ ኢና ማለት እዩ። ስለዚ ኣብቲ ጋንታ ቁርተይ ብትሕዝቶ ምርኩስ ጌርና ክንዛረብ ከለና ብሓፈሻ ንሕና ሒዝናዮም ዘለና ስጋብ 50 ተፃወቶት ኣለዎ ማለት እዩ። እዚኦም 50 ተፃወቶት ካብ 17 ዝተፈላለዩ ሃገራት ዝመፁ እዮም ማለት እዩ። ሽወደን፣ ኖርወይ፣ ጀርመን፣ ኔዘርላንድስ፣ ኢንግላንድ፣ ኢታሊ፣ ስዊዘርላንድ፣ ፍራንስ፣ ቤልጅዩም፣ ቼክ ሪፐብሊክ፣ ዴንማርክ፣ ሞልዶቫ፣ ኣውስትራሊያ፣ ፊሊፒንስ፣ ዌልስ፣ ኢጅፕት፣ ሳውዲ ዓረብ፣ ውሽጢ ሃገር ኤርትራ ከዓ ማለት እዩ። ስለዚ ብሓፈሻ ስጋብ 50 ንምፅራይ ዝቐረብናዮም ኣለዉ። ካብ 17 ሃገራት ከዓ ብሓፈሻ ዝመፁ ይኾኑ ማለት እዩ። ሕጂ እንታይ እዩ ብልክዕ ኣብቲ መጀመርያ ንምፅራይ ኣብ ዝኣተናሉ እዋን እቲ ጋንታ ከመይ ይኸውን፣ እንታይ ውፅኢት ከምፅእ ይኽእል እዩ ወዘተ ብዝብል ንኩሉ ሙሉእ ሓበሬታ ኣይነበሮን። ድሕሪ እቲ ዓወት ናቱ ግን ዝተፈላለየ ተፃወቶት፣ ዓበይቲ ተፃወቶት ከይተረፉ እውን ኣብቲ ጋንታ ክፅንበሩ ምዃኖም ከዓ ሓቢሮም ኣለዉ ማለት እዩ። ስለዚ ካብዚ ምፅራይ ጥንቃቐ ጌርካ ምፅራይ ከድልዮ እዩ። ምክንያቱ እዚ ሕጂ ንኣትዎ ዘለና ናይ ምድብ ፀወታ ከዓ ቅልል ዝበለ ኣይኮነን። ንሕና እውን ማዕርየን ተደላዲልና ክንኣቱ ከም ዘለና እውን ፈሊጥና ኣለና ማለት እዩ። ብዝኾነ ይኹን ግን እቲ ጋንታ ሓይሉ ክቐርብ ምዃኑ ግን ማንም ሰብ ክፈልጦ ክኽእል ኣለዎ ማለት እዩ። ድሕሪ ምጅማር ቀጻልነት ከተውሕስ ኣለካ። ነዚ ቀጻልነት ደውሕስ ባይታን ኩነታትን መንግስትን ሃገርን ፈቒዱልና፣ እቲ ውጽኢት እውን ሓጊዝና ናብቲ ቀጻልነት ደውሕስ መስርሕ ከድና ኣለና። ኣብዚ ቀጻልነት ዘውሕስ መገዲ ከም ዝበልኩኻ ተጻወትን ሃገራዊት ጋንታን ናይ ደረጃ ፕሮፌሽናል ዘለዎም ኮይኖም ብዕላማን መትከልን ዝኸዱ ብዲስፕሊን ናይቲ ፕሮፌሽናል ስታንዳርድ ዝተገዝኡ ተጻወቲ ኣብ ምልላይ መስርሕ ኢና ዘለና ሕጂ ኣብዚ ቀጻልነት ምውሓስ። ስለዚ ኣብዚ ክሳብ ናብ መጻረይ ንኣቱ ነቲ ቀጻልነት ከውሕሱ ዝኽእሉ ተጻወትን ኣገባብ ኣጸዋውታና ምንጻር እቲ ኣሰልጣኒ ሃገራዊት ጋንታ ናቱ ዝኾነ መደባት ኣለዎ። ሃገራዊ ፌደሬሽንን ኮሚሽን ባህልን ስፖርትን ከኣ ነቲ ዓይነትን ኩነታትን ናይታ ጋንታ ኣነጺርካ ምሕያላን ቀጻልነታ ምውሓሳን ምሕደራውን ካልኣውን ጉዳያት ከኣ ኣብ መስርሕ ሒዙ ኣሎ። ስለዚ ኣብዚ ክሳብ ጸወታ ዝጅመር ናይታ ጋንታ ኣቃውማ ብዓይነትን ብዝሕን ተጻወትቲ ብደረጃ ከኣ ብፕሮፌሽናል ስታንዳርድ ኣማእዚንካ ንምስርሑ ኣብ ቀጻሊ ጉዕዞ ኣለና ማለት እዩ። ካብ ኩሉ ደስ ዝብለካ ንኽገብሩ ንኽሰርሑ፣ ንኽጻወቱ፣ እንተ ሃገራዊት ጋንታ ክሕግዙ ዓይነት ሜንታሊቲ ዘለዎም እዩ። ጽቡቕ ነገሩ ኸኣ ኣዝዩ ፍቕሪ ነይርና። ካብ ኣደቓቕሳ ጀሚርካ ናይ ውሽጢ ናይ ዓዲ እንዳተባሃልና ብሓንሳብ ኮይና እቲ መዳቕስቲ ሓደ ምስ ሓደ እንዳኾንና እቲ ንደልዮ ነገራት እንዳተዘራረብካ ምስኦም ጽቡቕ ውህደት ክንገብር ጀሚርና። ናይ ሰሓቕ፣ ናይ ፍቕሪ ገለ ኩሉ ዝተመልአ ዝነበረ፣ ኩዕሶ ኸኣ ሓደ ዓቢ ነገር ከኣ ብልቢ ሓደ እንድሕር ኾንካ ኸኣ፣ ጽቡቕ ነገር ክትሰርሕ ትኽእል ስለ ዝኾንካ፣ እቲኦም ከኣ ብሉጻት ስለ ዝነበሩ፣ ምስ ናይ ውሽጥን ምስ ናይ ደገን ኮይንና ከኣ ብሉጽ ነገር ሰሪሕና። ንዝመጽእ ከኣ ኩሉ ግዜ ስፖርት ውድድር እንዲ፣ ናይ ውሽጥን ናይ ደገ ዘይኮነ፣ እታ ሃገራዊት ጋንታ ተዓብየሉ ስለ ዝኾነት። ምኽንያቱ ኣብ ካልእ ሃገራት ተኸይድካ ናይ ደገ ናይ ገለ ዝበሃል የለን፣ ዓበይቲ ስለ ዝኾነ፣ ብሓንሳብ ኾንካ ሰሪሕካ እታ ናሽናል ቲም ንምዕባይ፣ እታ ዝበለጸት ሃገራዊት ጋንታ ንምስራሕ ስለ ዝኾነ፣ ኩላትና ከኣ በብዝከኣለና ዓቕምና ኣበርኪትና ንዕኡ ክነዕቢ ኢና ንጽዕር ማለት እዩ። ብዘይካዚ፣ ስቴድዮም ኣስመራ ንኸምዚ ዓይነት ውድድራት ዘድሊ ረቋሒ ስለ ዘየማልእ፣ ካልእ ስቴድዮም ክመርጹን ኣብ ቀጻሊ ክሕበሩ ምዃኖምን፣ ምናልባት ኣብ መስርሕ ዘሎ ስቴድዮም ኣስመራ ምስ ዝዛዘም፣ ገለ ካብተን ሽዱሽተ ናይ ምድብ ግጥማት ኣብ ውሽጢ ሃገር ክጻወቱ ተስፋ ከም ዘሎን፣ ንመጻረዪ ዋንጫ ዓለም 2030 ዘካይድዎ ግጥማት ኣብ ቅድሚ ህዝቢ ክኸውንን ንትስፎ ይብል። መስርሕ ጽገና ናይ ስታድየም ተጀማሚሩ ኣሎ ማለት እዩ። ንሱ በቲ ካፍ ዝህቦ መምርሒ ንዑ ክንክተል ኢና። እቲ ካፍ ኣብ ገለ ደረጃ ምስ ኣብጻሕናዮ ኸኣ፣ ንሱ እንታይ ዓይነት ካታጎሪ ወይ እንታይ ዓይነት ደረጃ ይህቦ ወሳኒ እዩ ማለት እዩ። ሕጂ ኩሉ ግዜ ክንፈልጦ ዘለና፣ ኣብ ናይ ኣፍኮን ወይ ከኣ መጻረዪ ዋንጫ ኣፍሪካ ናይ ግሩፕ እቲ ዝለዓለ ራንክ ዘለዎ ሜዳ እዩ ከተግብር ዝኽእል። ሕጂ እውን ብዙሕ ሜዳታት ነቲ ረቋሒ ከማልእ ኣይክእልን እዩ፣ ወላ ናህና ማለት እዩ። ሕጂ እቲ ንገብሮ ምምራጽ ቦታ ግን ንሱ ደገፍቲ ዘለዎ ናህና ዲና ክንመርጽ፣ ብኣንጻሩ ነታ ጋንታ ክርሕቓ ዝኽእል ድዩ ወላ ከብላ ዝኽእል ኢና ክንመርጽ፣ ንሱ ምስ ግዜ ኢና ንውስኖ ማለት እዩ። ብሓፈሻ ግን ኣብ ገለ ተወሰነ እዋን ናህና ጸወታ ነዚ ሜዳ ኣብ ገለ እዋን ኣብጺሕና ክንጻወት ዝብል እምነት ኣለና፣ ካብተን ሽዱሽተ ጸወታ ማለት እዩ። እንተዘይኮይኑ ግን ብድሕሪኡ መጻረዪ ዋንጫ ዓለም እውን ስለ ዝጅምር፣ ስጋብኡ ግን ኣብ ሓደ ደረጃ ክነብጽሖ ዝብል እምነት ኣለና ማለት እዩ። ድሮ እውን እቲ መስርሕ ጀሚሩ ኣሎ ማለት እዩ። ንዕኡ ኣቀላጢፍካ ከመይ ጌርካ ናብ ሓደ ደረጃ ተብጽሖ ወሳኒ እዩ ማለት እዩ። ግን ኣብዚ ክንፈልጦ ዘለና ኩሉ ግዜ ቀዳማይ ደረጃ ሜዳ ጥራሕ እዩ ክብል ይኽእል ማለት እዩ። ሕጂ ሳልሳይ ደረጃ ንኣብነት ንምንታይ ኢና ንእስዋቲኒ ከድና ተጻዊትና? ሳልሳይ ደረጃ ስለ ተዋህቦ እምበር ካብዚ ናህና ሜዳ እውን ዝሓሸ ኣይኮነን ማለት እዩ። ሕጂ እንታይ ንምባል እዩ? ቀዳማይ ደረጃ እዩ። ንቀዳማይ ደረጃ ክንበጽሕ ግን ብዙሕ ስራሕ ከም ዝተርፈና ግን ክንፈልጦ ክንክእል ኣለና ማለት እዩ። ኣበየናይ ሜዳ ኢና ክንጻወት ኣብቲ ንሕና ከም ኣእንገድቲ ንኸዶ ንዝብል ግን ብዙሕ ደሸግር ነገር የብሉን። ሓደ እቲ ኩነተ ኣእምሮ ናይ ተጻወትና ኣዝዩ ዓብዩ ብቐሊሉ ዝትንከፍ ኩነተ ኣእምሮ የብልና። ይብዛሕ ይዕበ ኣብ ኣንጻር ሜዳ ይኹን ወዘተ ደብል ነገር የብሉን። ከም ኣብነት እውን እንድሕር ርኢናያ ካብ ቀዳማይ እግሪ ተጻወትናያ ኣብ ቅድመ ምጽራይን ካልኣይ እግሪ ተጻወትናያን ኣብታ ካልኣይ እግሪ ዓብሊልና ስዒርና ጥራሕ ደይኮናሲ 52% ናይቲ ጸወታ ሒዝና ኢና ወጺና ማለት እዩ። ኣብቲኣ ግን 48 ወላ ንስዓር እቲ ናህና ናይ ኩዕሶ ናይ ምቁጽጻር ግን ትሕቲ 50 እዩ ነይሩ ማለት እዩ። ሕጂ እንታይ ማለት እዩ እዚ? ንስኻ ኣብ ትሕቲ ዝኾነ ይኹን ሃዋህው ንዕኡ ዝኸውን ኩነተ ኣእምሮን ንዕኡ ዝኸውን ብቕዓትን ሒዝካ ኢኻ ክትመጽእ ትክእል ዘለካ ማለት እዩ። እቶም ናህና ተጻወቲ እውን ነዚ የማልኡ ዝብል ሙሉእ እምነት ኣለና ማለት እዩ። ስለዚ እቲ ንመርጾ ብእዋኑ ክንሕብር ኢና ማለት እዩ። ደገፍቲ ድዮም ከድልዩና? ወላስ ኩነታት ክሌማ ድዩ ከገድሰና? እዚ ኩሉ ክንውስኖ ኢና ምስታ ትመጸና ዘላ ጋንታ ማለት እዩ። ዝበዝሑ ናይ ደገ ተጻወትቲ ተመሪጾም፣ ናይ ውሽጢ ሃገር ተጻወትቲ ስለምንታይ ዘይተመረጹ ዝብል ሕቶ ምኽንያታዊ ከምዘይኮነ ዝገለጸ ኣቶ ጳውሎስ፣ ኣንጻር ተወዳደርቲ ሃገራት ክትገጥም ተኾይንካ፣ ንሃገራዊት ጋንታ ዝበቕዑን ከዐውቱኻ ዝኽእሉን ተጻወትቲ ክትመርጽ ኣለካ እምበር ውክልና ኣይኮነን። እዚ ክንብል እንከለና ግና ሓለቓ ጋንታን ካልኦት ክልተ ተጻወትትን ካብ ውሽጢ ሃገር ምዃኖም ምግንዛብ የድሊ ድሕሪ ምባል፣ ኪንዮዚ ግና ግብጻዊ ኣሰልጣኒ ሃሽም ያኪን ናይ ውሽጢ ሃገር ግጥማት ብኣካል ተረኺቡ ይከታተሎ ብምህላዉ ዘእምን ተጻዋታይ እንተረኺቡ ዘይምረጸሉ ኣብነት ከም ዘየለ እውን ሓቢሩ። ኣነ ምስ ደቡብ ኣፍሪቃ ክገጥም እየ፣ ኣነ ምስ ጊነ ክገጥም እየ፣ ኣነስ ምስ ናይጀርያ ክገጥም እየ፣ ኣነ ምስ ሞሮኮ ወይ ሴኔጋል ክገጥም እየ እንድሕር ኢልካ፣ ንዑ ዝገጥም ቁመና ሒዝካ ኢኻ ትመጽእ። ውክልና ክኸውን ኣይክእልን። ሕጂ ኣብዚ ጋንታ ክንመጽእ ከለና እኳ ሓለቓ ጋንታ ናይ ውሽጢ ዓዲ እዩ። ምስኡ ኸዓ ተወሰኽቲ እውን ክልተ ተጻወተቲ እውን ኣለዉ። ኣከፋፋላይ ሓደ ኣጥቃዓይ ኣሎ ማለት እዩ። ሕጂ እንታይ እዩ? ንስኻ ኩሉ ግዜ እቲ ናይ ውሽጥኻ ኢኻ ክትሕይል ዘለካ። ንዕኡ ዝበቅዕ ንክኸውን ድሕር ኮይኑ፣ ንዕኡ ዝበቅዕ እቲ ሊግ ዲኻ ወላ እቲ ውሽጣዊ ውድድራት ትገብሮ ክትሕይሎ ክትክእል ኣለካ። ኣብኡ ንሰርሕ ኣለና ብደይ ዕረፍቲ። ሓደ ካብቲ ቅድሚ ሕጂ ዝተፈለየ ነገራት እቲ ናይ ውድድር እዋን ክነውሕ ኣለዎ ኢልና። ምክንያቱ ተፃዋታይ ነዊሕ ልምምድ፣ ነዊሕ ውድድር ክህልዎ ክኽእል ኣሎ። ካብኡ እንድሕር ተፈልዩ እቲ ፀገም ዝመፅእ ዘሎ ማለት እዩ። መብዛሕትኡ ግዜ ሕጂ ኣብ መንጎ እቶም ካብ ውሽጢ ዓዲ ዝኸዱ ኣብ ሃገራዊት ጋንታ ዝጥርነፉ ናይ ደገን እቲ ዝዓበየ ፍልልይ ናይ ብቕዓት ፍልልይ ኣይኮነን። እንታይ ደኣ ናይ ኣካላዊ ብቕዓት እዩ። ናይ ክእለት ፍልልይ ኣይኮነን። ናይ ኣካላዊ ብቕዓት ርኡይ እዩ በቃ። ከም ኣምር ጂምናዝዩም፣ እቶም ኣብ ደገ እቶም ፕሮፌሽናል ንብሎም እቲ ዝበዝሕ እዋን ፍርቂ ካብቲ ናቶም ልምምዳት ኣብ ጂምናዝዩም። ኣባና ከምኡ ድዩ ትሕቶ? ሕጂ ርኡይ ዝኾነ ናይ ትንፋስ ፀገም ነይርና እዩ እቲ ቅድመ ምፅራይ። ዋላ ኣብቲ ኣቃውማ ናይቲኣ ፎርማሲዮን ወይ ከዓ ተሰለፍቲ ክንሪኦ ከለና ከዓ ዓብለልቲ ንሶም እዮም መፂኦም ማለት እዩ። ካብዚ ክብገስ ከሎ እቲ ጋንታ ግን ብናይ መን ተሰሪዑ ከይዱ? ብናይ ውሽጢ ዓዲ ተሰሪዑ ከይዱ። ዳሕራይ ግን ኣብ ባይታ ምስ መፅኻ ግን ብየናይ እስትንፋስ፣ ብየናይ ኣካላዊ ብቕዓት። ሕጂ ናብኡ ክትበፅሕ እንድሕር ኮንካ ሓደ ውድድራትካ ክሕይል ክኽእል ኣሎ። ናይ ብሓቂ ሓያል ውድድር ክህልው ክኽእል ኣሎ ማለት እዩ። እተን ክለባት ክሕይላ ክኽእል ኣሎ ኣብ ኩሉ ነገራት ማለት እዩ። ስለዚ ነዚ ክትገብሮ እንድሕር ኮንካ ንስኻ ንዕኡ ዝኸውን ውድድር ብሃገራዊ ፌደሬሽን ክስራዕ ክኽእል ኣሎ። ሕጂ እውን ኩለን ዞባውያን ፌደሬሽናት ናተን ውድድር ክገብራ ይግደዳ። ናተን ውድድር ምስ ወዳኣ ከዓ ናይ ሃገራዊ ፌደሬሽን ከዓ ናይ ክለብ ቻምፒየንሺፕ ከዓ ክገብራ እየን። ሕጂ ከዓ እሞ እንዳወፃ እየን ማለት እዩ። ኣብ ሓደ ቦታ ዘይኮነስ እንዳወፃ እዩ ተሰሪዑለን ኣሎ። ዕጨን እውን ወዲቑ እዩ ማለት እዩ። ንዑ እውን ክወፅኡ ኣለዎ ማለት እዩ። ካብኡ ኢኻ ንስኻ ተፃዋታይ ክትመርፅ ትኽእል። ዓለ ካበይ ይኸይዱ? ካብዚኣ ይኸይዱ። ሓቀይ ዶ? ሕጂ እውን እቲ ዝበለፀ ጥቃዓይ ዓሊ እዩ ዘሎ። ብኸመይ መገዲ ዓሊ ናብኡ በፂሑ? ኣካላዊ ቁመና ናይ ዓሊ እዚ ቅድም ኣብዚ ዝነበሮን ሕጂ ዘለዎን ሓደ ድዩ? ሕጂ ክትሰርሖ ዘለካ ኢኻ ክትሰርሕ ዘለካ። ክእለት ኣይኮነን እቲ ቀንዲ። 50 ሚእታዊት ኣብቲ ንሕና ኩሉ ነገር ምስኣቶም ዝረኸብናዮ ኣካላዊ ብቕዓት እዩ። ሓደ ዘጋጠመና ነገር ማለት ንዕላል ክኾነና ሕፅር ኢሉ ክገልፆ እየ። ኣጋጣሚ እቲ ሆቴል ኣብታ ቀዳመይቲ ዝተፃወትናላ ኣብ ሞሮኮ፣ እታ ሆቴል ናታ ጂምናዝዩም ኣይነበራን። እቶም ፕሮፌሽናል ተፃወቲ ምስ መፁ እታ ቀዳመይቲ ዝሓተትዋ ድሕሪ ልምምድ ንጂምናዝዩም እዮም ዝቕፅልዎ እሶም። ስለዚ ተደልዩ ኣብቲ ቦታ ዝቐረበ ተባሂሉ ዳሲስና ከዓ ረኺብና ሂብናዮም። ስለዚ ንስኻ ኣሰልጣኒ ዝህበካ ጥራሕ ዘይኮነ ነብስኻ እውን ባዕልኻ ኢኻ ተዕብያ። ከምኡ ዓይነት ልምዲ እውን ክህልወካ ክኽእል ኣለዎ ማለት እዩ። ሕጂ ናይ ክእለት ኣይኮነን። ውፅኢታውያን ተፃወቲ ካብ ዝኾኑ ክእሉ እዮም። ግን ነዚ ዓይነት ግጥም ግን ዝኸውን ኣካላዊ ብቕዓት ግን ኣዝዩ ኣሰካፊ እዩ ኣባና ዘሎ። ኣዝዩ። ስለዚ እዚ ክስርሓሉ ክኽእል ኣሎ። ነዚ ክስራሕ ከዓ ውድድራት ክነውሑ ክኽእሉ ኣለዎም። ዝተፈላለየ ዓይነት ውድድራት ከዓ ውሽጢ ክኣትዉ ክኽእሉ ኣለዎም ማለት እዩ። ሕጂ ድሮ ቻምፒዮን ክለባት ኤርትራስ ኣብ ውሽጢ ክረምቲ ኣትዩ ዘሎ። ከይዕረፉ እውን ንኔክስት ክኸዱ እዮም ማለት እዩ። ነዚ እውን ክወፅኡ ኣለዎም ማለት እዩ። ስለዚ እዚ እዩ እቲ ውድድር ክሕይል ኣሎ፣ እቲ ስራሕ ክሕይል ኣሎ፣ እተን ክለባት ክሕይል ኣለዎን፣ እቲ ፌደሬሽን እውን ንዕኦም ዝገብሮ ፃዕሪ እውን ክሕይሎ ክኽእል ኣሎ ማለት እዩ። ስለዚ እንታይ እዩ ኣብ እቲ ናይ መወዳእታ ቁርተይ እዚኣ ደይከውን ስምዒታት ክትፈጥር እውን ስለ ዘይንደልያ ኣብ ሃገራዊት ጋንታ ክትመፅእ ከለኻ ዝበለፀ ተፃዋታይ ሒዝካ ኢኻ ትቐርብ። ውክልና ኣይኮነን። እዚኣ ንሕና ጠቕላላ ክንእርማ ኣለና ኢልና ዝኸድናያ ኢና። ስለዚ ካልኣይ ግዜ ናብ ናይ ውክልና እውን ክንምለስ የብልናን። ምኽንያቱ እቲ ሃገራዊት ጋንታ ሕጂ ይትስእ ኣሎ፣ ሓቀይ? እቲ ዓወት ብኸመይ መፅዩ ፈሊጥና ኣለና፣ ሓቀይ ዶ? ንዓወትካ ንድሕሪት ኣይትመልሶን። ብዙሕ ነገር ክበሃል ይኽእል እዩ፣ ግን እቲ ኣፍልጦ ኣብ እዋኑ ሕጂ ምሃብ እውን ነቲ ህዝቢ መረዳእቱ ከዕቢ ይሕግዝ እዩ። ብጀካ ንሕና ዓለም እቲ ዳይናሚዝም ናይ ፉትቦል ቀይራቶ እያ። ብራዚል ብባህልን ልምድን ኣፀዋውታ ናይ ብራዚል ንክትፃወት ኢላ ካብ ዓዳ ዝበዝሑ እናተፃወተት ተወሰኑ ፕሮፌሽናልስ ካብ ደገ ትሕውስ ነይራ። ካልኦት ሃገራት እውን ከም ኣፍሪቃ ከምኡ ነይረን፣ ደሓር ግን እንዳቀየራ መፅየን። ከምቲ ዓንተ ወይ ድበልናዮ ኣብ ናይ ኣህጉራዊ ፀወታ ጽልዋ ናይ ኣሰልጣኒ ድሩት እዩ። ግዜ ኣይትህቦን ኢኻ፣ ነዊሕ ኣይለማመድን እዩ። ስለዚ ሓይሊ ናይ ተጻወትቲ እዩ ዝያዳ ኣድማዒ ዝገብራ ነታ ጋንታ። ኣብ ዓለም ምሉእ ከኣ ቅድሚ እታ ሃገራዊት ጋንታ ውጽኢታዊት ምዃና ፕሮፌሽናሊዝም ናይ ተጻወትቲ ተተኣትዩ ጥራይ እያ እታ ሃገራዊት ጋንታ ትዓቢ። ፊፋ ንባዕሉ ከምኡ እዩ ዝሓተካ። ክንደይ ፕሮፌሽናል ተጻወትቲ ኣለውኹም? ስታንዳርድኹም ንኽንግምግሞ፣ ኣበይ ክትበጽሑ ትኽእሉ፣ ማዕረ ክንደይ ሓያላት ኢኹም፣ ክንደይ ኣለውኹም እዮም ዝበሃል። ስለዚ ካብታ ባህልን ልምድን መበቆልን ናይ ተጻወትቲ ዝነበረት ብራዚል እንድሕር ርኢና ኣብዚ ዋንጫ ዓለም እዚኣ ኩሎም ካብ ደገ እያ ተጻወት ዘላ። ስታንዳርድ ኣቀራርባ ናይ ሃገራውያን ጋንታታት ኣብ ዓለም ተቐይሩ እዩ። ንሕና ኸኣ ብጀካ እቲ ውድድር ምድካሙ ጥራይ ደይኮነ፣ ከምቲ ዓለማዊ መድረኽን ዓለማዊ ባህልን ናይ ኩዕሶ እግሪ ቅድም ካብ ውሽጢ ዝበዝሑ ተጻወትቲ ሓደ ክልተ ከኣ ካብ ደገ ንምምላእ እቲ ሓሳባትን ኣቀራርባን ከምኡ ነይሩ። ብዓቢኡ ከኣ ከም ዝበልካዮ እቲ ውድድር ሓያል ነይሩ ክኸውን ይኽእል እዩ ኣብዚ ዝነበረ። እሱ ግን ዋላ እቲ ሓያል ውድድር ሓያል ተጻወትቲ ይሃሉ ናብ ዘብጽሓና ደረጃ ኣይነበረን። ካብ ኪኖ ሴካፋ ዝወጻናዮ መድረኻት ኣይነበረ፣ ውሑድ እዩ። ሓደ ክልተ ብልጭ ኢለን ዝወጻ ዝኣትዋን ዝነበራ ዕድላት እየን ወይ ድማ ውጽኢታት እየን። ስለዚ ብዓለም ደረጃ ዝተቐየረ ኣቀራርባን ኣብ ፊፋን ኣብ ዓለምን ቅቡል ዝኾነ ኣቀራርባ እዩ። ንሕና ተጻወትትና ኣብዚ ዘለዉ እውን ድሕር ፕሮፌሽናል ስታንዳርድ ሒዞም ኣካል ናይታ ሃገራዊት ጋንታ እዮም። ፕሮፌሽናል ስታንዳርድ ማለት ካብ ብቕዓት ክሳብ ዲሲፕሊን እዩ። ካብ ምጽዋት ክሳብ ሓላፍነት ምውሳድ እዩ። ፕሮፌሽናል ማለት ካብ ብቕዓት ክሳብ ዲሲፕሊን እዩ፣ ካብ ምጽዋት ክሳብ ሓላፍነት ምውሳድ እዩ። ስለዚ ነዚ ኩሉ ማሊእካ ክትሪኦ ከለኻ፣ ሕጂ እውን ንሕና ንብሎ ዘለና ካብ ውሽጢ ዓዲ እዮም እቶም ተጻወትቲ ክኾኑ፣ ግን ቅድም ኢንተርናሽናል ተጻወትቲ ክንቅይሮም ኢና፣ ፕሮፌሽናል ተጻወትቲ ክንቅይሮም ኢና። ሽዑኡ ነቲ ንብሎ ዘለና ብቕዓት፣ ሓላፍነት ክወጽዎ ዓቕምን ዲሲፕሊንን ክህልዎም ይኽእል እዩ ኢልና ገምጊምና። ቅድም ንዕኦም ንምዕባይ ዘይኮነ፣ ቅድም ንዕኦም ባ ንምዕባይ ኮይኑ፣ ንዕኦም ፕሮፌሽናል ንምግባር ኮይኑ፣ ድሕሪኡ ናብ ሃገራዊት ጋንታ መጺኹም ክትጻወቱ ትኽእሉ ኢኹም። ምኽንያቱ ሃገራዊት ጋንታና ብብዙሕ መለክዒታት ተመሳሳሊት ክትከውን ትኽእል እያ ምስ ካልኦት ሃገራውያን ጋንታታት። ናታ ፍሉይ ዝኾነ መለለይን ኩነታትን ግን ኣለዋ። ስለዚ ነዚ ናታ መለለይን ኩነታትን ከመይ ጌርና ብኣድማዒ ስራሕ ንዓና ብዝጠቅም፣ ብዝጎድእ ዘይኮነ ብዝጠቅም መገድታት ንረብሓሉን ንሰርሓሉን ናትና ዝኾነ መገድታት ክንከይድ ክንክእል ኣለና። ኩሉ ግዜ ሓደ ስፖርታዊ ዲሲፕሊን ክህልዎ ኣለዎ። ዲሲፕሊን ከኣ ካብ ገዛኻ ስለ ዝጅምር፣ እቲ ዲሲፕሊን እንተለካ፣ ብኡ መንጸር ከኣ ዕላማን ራእን ክህልወካ ክኽእል ኣለዎ። ምኽንያቱ ሓደ ሓደ ግዜ ክድንጉ ወይ ክቕልጥፍ ይኽእል እቲ ዕድላት ክትረኽቦ፣ ግን ነቲ ዕድላት ንእሽተይ ትረኽባ ከመይ ጌርካ ኣብ ረብሓኻ ተውዕላሲ ክትሓስብ ክትኽእል ኣለካ። ኩሉ ግዜ እታ ዕድል ተጋጥመካሲ ቅድሚ እቲ ዕድል ንክተጋጥመካ ዝኾነ ዓይነት ውድድርሲ ኣብ ውሽጢ ትገብሮ ምንቅስቓሳት ኣዝዩ ወሳኒ ንዓኻ እዩ። ኣሰልጠንትኻ ዝህቡኻ፣ ሓለፍትኻ ዝህቡኻ፣ ተወሳኺ ናትካ ትሬኒንግ እንዳሰራሕካ ነቲ ስፖርትሲ ከም ሓደ ደረጃ ኣብ ዝለዓለ ደረጃ ንክበጽሑ ካብዚ ማለት ቀሊል ነገር እዩ ተረዲኻ። ንኣነ ጥራይ ዘይኮንኩሲ ካብዚ ጀሚርካስ ክሳብ ዝለዓለ ንኤውሮፓ ክትኸይድሲ ቀሊል እዩ። ምኽንያቱ ኣነ ኩሉ ነገር ስቴባ ስለ ዝበጻሕክዎ ገና ካብ ሕጂ ብዙሕ ነገር ስለ ዝጽበየኒ እሶምሲ እዚ ነገራት በጺሖም ልዕሊ ክብሉ ከም ዝኽእሉስ ክኣምኑ ክኽእሉ ኣለዎም። ዕላማን ራእን ክህልዎም ክኽእል ኣለዎም። ስሞምን ስም ሃገርን ንኸጸውዖም ቀሊል ከም ዘይኮነ ዕላማን ራእን ስራሕን ኣበርቲዕኻ ናይ ምስራሕ ሞራልን ወንን ኣብ ሓንጎሎም ክህሉ ክኽእል ኣለዎ። ዝኾነ ዓይነት ታሪኽ ንኽገድፉ መጀመርታ ካብ ገዛኻ ስለ ዝጅምር ብዲሲፕሊን፣ ብዕላማ፣ ብራእይ ንፉዓት ክኾኑ ክኽእሉ ኣለዎም። ብድሕሪኡ ኸኣ ብኡ መንጸር ከኣ ርብኻ ንዓኻ ሕግዘካ እዩ። ከምኡ ነገራት ኣተሓሳስቦም ሓሲቦም ዝበለጸ ተዝሰርሑ ጽቡቕ ነይሩ። ኣነ ኸኣ ሓደ ካብኦም ናይ ውሽጢ ስለ ዝኾንኩ እዚኦም ኣብ ውሽጢ ዘለዉ ዕድላት ከመይ ገይረ ፈጥረሎም ምስ ጋንታ እንዳተዘራረብኩ ኸኣ እዛ ኣነ በጺሐ ዘለኹ ደረጃ ንኸብጽሖም ከኣ ኩሉ ዝከኣለኒ እጽዕር ኣለኹ። ዝኾነ ሰባት ከኣ ሒዝና ኸይድና ብሓንሳብ እታ ሃገራዊት ጋንታ ትዓብየሉ ንምግባር ኣዚና ክንሰርሕ ኢና። ንሶም ከኣ እዚ ዓይነት ኣመላልኣ ክመልኡ ከም ዘለዎ ይላበዎም ማለት እዩ። ኣሰልጣኒ ብሉጽ ስፖርተኛ መልሚሉ ዘፍርን ናብ ዝለዓለ ደረጃ ዘብጽሕን እዩ። ነዚ ክውን ክገብር ግና ማዕረ ማዕረ እቲ ቴክኖሎጂ በጺሕዎ ዘሎ ፍልጠት ክዓጥቕ ኣገዳስነቱ ዓቢ ምዃኑ ክዝንጋዕ የብሉን። ሃገራዊ ፈደረሽን ኩዕሶ እግሪ ኤርትራ ከምቲ ዝድለ ደኣ ኣይኹን እምበር፣ ኣብ ዝተፈላለዩ እዋናት ዝተፈላለዩ ስልጠናታት ክህብ ጸኒሑን ኣሎን። እንተኾነ ኣብዚ ከይተሓጸረ ነቶም ዝበዝሑ ናይ B ላይሰንስ ሰርቲፊኬት ጥራይ ዘለዎም ኣሰልጠንቲ ዓቕሞምን ደረጃ ኣፍልጦኦምን ኣብ ዓውዲ ኩዕሶ እግሪ ክብ ንምባል ዝለዓለ ናይ ማህደረ ስልጠና ዕድል ክፈጥረሎም ይጽንሓለይ ዘይበሃሎ ዕዮ ገዛ እዩ። ዜርካ ዜርካ ናበይ ኢኻ ኣይትሕቶ። ዜርካ ዜርካ ናብቲ መበገሲኻ ኢኻ ትኸይድ። ኩሉ ግዜ ናብ ውሽጢ ዓድኻ ኢኻ ኣደቦ ትገብር። ሕጂ እቲ ቀንዲ ኣሰልጣኒ ካብ ደገ ምምጻእ ንምንታይ ወዘተ ማለት እዩ። እዚ ሕጂ ሃጓፍ ኣሎ። ኣብ ኣሰልጠንቲ ናህና ዘሎ ሃጓፍ ንሱ ነዊሕ ተዘራሪብናሉ ኢና ምስ ማሕበር ኣሰልጠንቲ። ሕጂ እውን ድሕሪ እዚ ኣኼባ ምስ ማሕበር ኣሰልጠንቲ ኣለኒ፣ ብዛዕባ እዚ ጉባኤ ኣሎ እዚ። ሕጂ እዚ ሃጓፍ እዚ ነዊሕ ክኸይድ ጸንሐ እዩ። ሃገራዊ ፌደሬሽን እውን ካብዚ ተሓታትነት ክወፅእ ኣይክእልን። ምኽንያቱ ኣሰልጠንትና በቲ ዝግብኦም ክኸዱ ይጸንሑ። ኣብ ዝሓለፈ እውን ርኢና ኢና። ቢ ስለ ዝነበሮም ካብ ሜዳ ከም ተኣልዩ እውን ኩሉ ሰብ ርእይዎ እዩ ማለት እዩ። ስለዚ ደረጃ ኣሰልጠንትና ነዚ ደረጃ ጋንታና ሒዝናዮ ዘለና ኣይበቕዐን ኣሎ ማለት እዩ። ስለዚ እሱ ክኸውን እንድሕር ኮይኑ ተራ ሃገራዊ ፌደሬሽን ኣብዚ ብጥንቃቐ ክኸዶ ዘለዎ እዩ፣ ብዘይ ምብታኽ ማለት እዩ። እቲ ኣብ ዝሓለፈ ኣብ ናይ ኣሰልጠንቲ ዝነበረ መደባት ኣድማዒ ነይሩ ክንብሎ ኣይንኽእልን ኢና። ኣድማዒ እንተዝነብር ነይሩ ኤ ክህበና ነይርዎ፣ ቢ ከጽንሓልና ነይሩ ወዘተ ማለት እዩ። እሱ ኣየጽንሓልና። ስለዚ ካብ ሕጂ ንኔው ግን ንሕና ንኹሉ ነገር ንፍትሾ ኣለና። ኣብ ሓጺር እዋን እውን ናብ ኤ ክትበጽሕ ኣሸጋሪ ስለ ዝኾነ ግን ምስ መሻርኽቲ ፌደሬሽናት እውን ኣብ ዝርርብ በጺሕና። ሰባት ሃቡና ኢሎምና ኣለዉ። ሰባት ክንህቦም ኢና። ብሓጺር መገዲ ልኢኽና ኣብኡ ነብጽሓሉ መገዲ ክንገብር ኢና ማለት እዩ። ኣብ ውሽጢ ሃገር ንዘለዉ ግን፣ እተን ክለባት ሒዞም ዘለዉ ግን ብሓፈሻ ናይ ሓደ ዓመት ምድላው ከም ዘድልዮ ተሓቢርና ኣሎ። ኣብ ውሽጢ እዚ ሓደ ዓመት ግን ንሕና ነዞም ናይ ቢ ደረጃ ዘለዉ ናብ ኤ ንምእታው ኩሉ ነገር ክንገብር ኢና። ምኽንያቱ እዚ እቲ ዝዓበየ ሃጓፍ ናህና እዩ። ኣብ ናይ ኣሰልጠንቲ መፂ ኣቲና ክንሪኦ ከለና ማለት እዩ። እንታይ ኣጋጢሙና እውን ኩሉ ሰብ ይፈልጦ ኢና። ፕሮፌሽናል ጋንታ ዝዓብለሎ ስለ ዝነበረ እዩ ነቲ ዓወት ባዕሉ ሒዝዎ ዝኸይድ ነይሩ። ኣብ ገሊኡ ግን ብደይ ኣሰልጠንቲ ከም ተፃወተ ግን ኩሉ ሰብ ርእይዎ እዩ። ግን ከምቲ ዓንተወይ ዝበልኩኹም እዩ፣ ሙሴ እውን ሓቲትዎ፣ እቲ ናይ ፕሮፌሽናል ነገር ኣብ ከምዚ እዩ ዝሕግዘካ። ወላ ኣብ ወይ ተፃወት፣ እቲ ናትካ ርእሲ፣ እቲ ናትካ ኣቃውማ ሓሳባት ኣይቅየር። ኩሉ ግዜ ሜዳኻ ጌርካ ኢኻ ትሪኦ ማለት እዩ። ንሱ ኢኻ ነታ ጋንታ የዕዊትዋ። ወላ እቶም ኣሰልጠንቲ ወፂኦም ከለዉ፣ ካብ ሜዳ ተኣልዮም ከለዉ ማለት እዩ። ስለዚ እዚ ሃገራዊ ፌደሬሽን ኣብዚ ዓቢ ሃጓፍ ኣሎ። ብዘይ ዝኾነ ማለት ናይ ነዊሕ እዋን ዝጸንሐ እዩ። እዚ ኸኣ ነዊሕ እዋን ስልጠና ናይ ቢ ን8 ዓመት ኣይተዋህበን እብለካ፣ ናይ ኤ ንክንድዚ ዓመት ኣይተዋህበን እብለካ። እሱ ደሓን። ሕጂ ግን ንዕኡ ዓቲብና ብጥንቃቐ ንሕዞ ኣለና ማለት እዩ። ንማንም እውን ኣይንገድፈሉን ኢና፣ ንውልቀ ሰባት እውን ኣብዚ ጉዳይ እዚ ኣይንገድፎን ኢና ማለት እዩ። ስለዚ ብልቢ ኣሰልጠንትና ኣብዚ ተሃስዮም እዮም ክንብል ንኽእል ማለት እዩ። ሕጂ ግን ክንፍውሶ ኢና ንሕና። ኣብ ሓጺር እዋን ምስ መሻርኽቲ ክልተ ሰለስተ ደእትዋና እንድሕር ረኺበን ክነብል ኢና። ንዐን ዕድላት እንድሕር ረኺብናዮም ከኣ ንዖም ቀልጢፍና ናብቲ ናይ ሃገራዊት ጋንታ መደብ እንዳኣተናዮም ክንከይድ ኢና ማለት እዩ። ውዒልና ሓዲርና ግን ናብ ናይ ውሽጢ ኣሰልጠንትና ምምጻእና ኣይተርፍን። እዚ ክንፈልጦ ኣለና። ዕላማና እውን ንሱ እዩ። ኣብ ናይ ደገ ንምርኮሰሉ እዋን ንተወሰነ ግዜ ጥራሕ እዩ። ሃገራዊት ጋንታ ኩዕሶ እግሪ ኤርትራ ዛጊት ገለ ካብቶም ናይ ደገ 12 ተጻወትቲ ሒዛ፣ ምስቶም ሰለስተ ናይ ውሽጢ ሃገር፣ ሰለስተ ከኣ ንፈተነ ዝተታሕዙ ተጻወትቲ ብድምር 18 ኣጠቓሊላ ድሮ ልምምዳታ ኣብ ምክያድ ትርከብ። ንገለ ካብቶም ኣብዚ ግዜ ካብ ክለባቶም ናብ ሃገራዊት ጋንታ ተጠርኒፎም ዘለዉ ፕሮፌሽናላት ተጻወትቲ ዘካየድናዮ ዕላል ይስዕብ። ዓወት ኤርምያስ ኣለምሰገድ ካብ ኖርወይ ዝመጽእ፣ ኣብ ኦስሎ ይቕመጥ። ጋንታይ ከኣ ግሩር ትበሃል፣ ኣብ ሳልሳይ ዲቪዥን ማለት እዩ ኣብ ኖርወይ ኦስሎ። ሌፍት ዊንግ ጻወተ፣ ናምበር 10፣ ናምበር 8። ቴክኒካል ስለ ዝኾንኩ ኣብ ዝኾነ ክጻወት ይኽእል እየ። My name is Fahmi Ibrahim. I was born and raised in the US. I'm currently playing for Maharlika FC in the first division of the Philippines. Left wing and striker and right wing. Along, you know, the top three, I can play all of them. So my name is Matteo Borsoi. I come from Italy. I play there in Pineto Calcio, is Serie C, the third division in Italy. And I'm a left back, so defensive and wide midfield. My name is Abdulhamid Adam Mohammed. I was born and raised in Karen, moved to Dubai, spent my teenage years in Dubai, then moved to Spain and Barcelona to pursue football and my education. And I'm 21 years of age. I play as a center mid or a center attacking mid, and I play in the Catalonia region in Barcelona. So it is Quatre Cat. The team name is Barcelona City FC. My name is Jonathan Sultan. I came from Melbourne, Australia. I'm 19 and I play goalkeeper for Western United. Was previously with Melbourne Victory in my youth, but yeah, with Western United now, moved there recently. Henos Asmelash. I play at Milsami in Moldova. I'm a right back. I can also play on the midfield. ኣነ ናምሩድ እምባየ ይበሃል። ካብ ጀርመን እየ መፅየ። ጋንታይ ከዓ FV ላትስን እያ ትበሃል። ራብዓይ ዲቪዥን ኢና ንፃወት ኣብ ጀርመን። ሰንትራል ሚድፊልድ ዋላ ሰንትራል ቤክ እየ ዝፃወት ከዓ። ኣነ ሙሉእ ሽመይ ሴም ዮብ ኣብርሃ ይበሃል። ካብ ዓዲ እንግሊዝ ከተማ ማንቸስተር መፅየ ማለት እዩ። ኣብዚ ግዜ ከዓ ዝፃወተላ ዘለኹ ክለብ ሸፊልድ ዩናይትድ ምስ ኣንደር 21 ማለት እዩ። I'm Yosef Misgina. I came from Holland. I play at De Graafschap in the youth academy, first division. ሽመይ ዓወት ኢሳቅ በሰላም ይበሃል። ኣብ ስዑዲ እየ ተወሊደ። 16 ዕድመይ ከሎ ከዓ ናብ ጀርመን ከይደ ማለት እዩ። ሽዑ ኣብኡ ከዓ ኩዕሶ ጀሚረ። ኣብ ራቨንስቡርግ እፃወት ነይረ። ካብኡ ከዓ ሽዑ ፌንቫልድ ተፃዊተ። እሱ ከዓ ራብዓይ ዲቪዥን። ስመይ ኣማኑኤል ተኽሊት ይበሃል። ዝመፃኹሉ ዓዲ UAE፣ ኢማራት። ዝፃወተላ ጋንታ ሓዳሽ ጋንታ ኣልመዲና ኣቡዛቢ ትበሃል። ሳልሳይ ዲቪዥን ትሕቲ 23 ዕድመ ክልቲኡ ቲም። ፊሊሞን ገረስጌር ሽመይ። ኣብ ጀርመን ፃወት እየ ናይ ፈርስት ዲቪዥን ኣብ ጀርመን። ሽመይ ብሂል ተስፎ ኣብርሃ። ዝመፀኹሉ ዓዲ ኣሜሪካ እዩ። ኣብኡ ከዓ ኣብ ዲቪዥን 2 ናይ ኣሜሪካ ፃወት፣ ኖርት ስታርስ FC እዮም ዝበሃሉ። ዕድመይ 22 እዩ። ዝፃወተሉ ፖዚሽን ከዓ ራይት ዊንግ፣ at the same time ሌፍት ባክ ከዓ ፃወት እየ። ሽመይ ኤስሮም ሙሴ ይበሃል። ዝመፃኹሉ ዓዲ ካብ ካናዳ እዩ። ኣብ ካናዳ ከዓ ካልኣይ ዲቪዥን ምስ ፉትሂልስ FC ይፃወት። ዝፃወቶ ፖዚሽን ከዓ ራይት ዊንግ፣ ኣታኪንግ ሚድፊልድ ከዓ። ሃገራዊት ጋንታ ኩዕሶ እግሪ ኤርትራ ቀዳማይ ጸወታኣ 23 መስከረም ናብ ኬንያ ተጓዒዛ ኣንጻር እታ ሃገር ክትጻወት እያ። 27 መስከረም ከኣ ንደቡብ ኣፍሪቃ ክትዕድማ እያ። 27 መስከረም ከኣ ንሃገራዊት ጋንታ ደቡብ ኣፍሪቃ ዓዲማ ክትጻወት እያ። ጽቡቕ ዕድል ንሃገራዊት ጋንታ ኩዕሶ እግሪ ኤርትራ። ኣሰልጣኒ ክንግምግሞ እንከለና ኣብቲ ባይታ ኩሉ ግዜ እቲ ዝህቦ ስልጠና ኣብ ውፅኢት ዘድሃበ እዩ። ውፅኢት ዘድሃበ እዩ። ኣብቲ ውፅኢት ዘድሃበ ክንብሎ ከለና መብዛሕትኡ ግዜ ኣብቲ ኩዕሶ ምዕብላል ዘይኮነስ ብቕልጡፍ ናብ ኣንጻር ሜዳ ምጽጋዕ እዩ። ናይ ሓሽም ያኪን ስታይል ዳርጋ ፍልጥቲ እያ። ስለዚ እተን ጎላት እንድሕር ርኢናየን ከዓ ብነዊሕ ናብ ናይ ኩርናዕ ናይ ኣንጻር እየን ዝኸዳ፣ ካብኡ ከዓ ተቖሪፀን እየን ዝኣትዋ። ስለዚ እዚ መብዛሕትኡ ግዜ ምስቲ ናቱ ስታይል ዝኸይድ እዩ። ኣብዞም ናይ ትሕቲ 17 እውን እሱ እዩ ሒዝዎም ዘሎ። ኣብኦም እውን እቲ ዝሰርሖ ስራሕ እውን ክንዕዘቦ ንኽእል ኢና ማለት እዩ። ሕጂ ምስዚ ጋንታ ከመይ እዩ ክኸይድ? ዝዓበየ ሕጂ ከምቲ ዝበልካዮ ሓደ እቲ ምድብ ይውስነካ እዩ፣ ነቶም ኩሎም ትመርፆም ማለት እዩ። ብሓፈሻ ትወስዶም ኣማራፂታት እቲ ምድብ ከቢድ ስለ ዝኾነ፣ እቲ ምድብ ዘይኮነ፣ እተን ጋንታታት ከቢድ ዘይኮነ፣ እቲ ዕድል ከቢድ ስለ ዝኾነ፣ ሓንቲ ስለ ዝኾነ፣ እዚ ጥንቃቐታት የድልየካ እዩ። ጠቒሰ እየ ከዓ እዚኦም ኩሎም ተፃወቶት ንሕና ከም ምርጫ ሒዝናዮም ኣለና። ነዚአን ሃገራት እዚአን ዝበልካየን ንኣብነት ምኩራት እየን። ገሊአን እውን ነቲ ዋንጫ ወሲደንኦ ዝፈልጣ እየን። ስለዚ ምስአን ኢና ክንገጥም፣ ንዐን ኢና ከዓ ክንስዕረን ዘለና ማለት እዩ፣ በቲ ክንሓልፍ ተኮይንና ማለት እዩ። ሕጂ ንዑ እንድሕር ኮንካ ብውሕዱ ንዕኡ ዝምጥን ምድላዋት ኢኻ ክትገብር ዘለካ። ስለዚ ኣሰልጣኒ ንሱ እዩ። ሕጂ እውን ነቲ ቅዲ ክንጥቀመሉ ኢና። ንሕና ንከላኸለሉ ኣብነት ትርጉም የብሉ። ጎል ክነእቱ ክንክእል ኣለና። ብተመሳሳሊ እዚ ናይ ስዋቲኒ ዝመረፅናዮ ስትራቴጂ እውን ንዑ ኢና ንሕና እውን ክንደግም ንፅዕር ማለት እዩ። ንህዝቢ ከሕልፎ ዝደሊ ነገራት ተኮይኑ ከዓ ማለት በቲ ቅድሚ ሕጂ ዝተወሰነ ንእሸይ ስቴፕ ድኸድናያ ክንዲዚ ዓይነት ሓጎስ ዘበለሲ ካብኡ ንላዕሊ ንዓና ሞራልን ደገፍን በቲ ዝከኣሎ ኩሉ ብዘዘለዎ ኮይኑ ውሽጢ ናብ ደገን ዘሎ ሞራል ንዛ ሃገራዊት ጋንታ ሂቡ ክንዕወት ከም ንኽእል ኣበርቲዕና ክንሰርሕ ከም ንኽእል ኣሚኑ ካብቲ ዝበለፅን ኣዝዩ ዝሓሸን ገይሩ ከዓ ከተባብዐና ሞራል ክህበና ንኩላትና ሃገራዊት ጋንታ ከዓ በዚ ኣጋጣሚ ይላቦ። ክነሐጉሶም ኢና ከዓ ዝከኣለና ክንፅዕር ኢና ማለት እዩ። ንኩሉ ኣፍቃሪ ኩዕሶ እግሪ ማለት እዩ፣ ናይ ንኩሉ ህዝቢ ማለት እዩ፣ ኣብ ናይዚ ዝመፅእ ዘሎ ዝፀወታታት ሲ ደገፎም ንኸይፍለየና ማለት እዩ። ከምዚ ናይ ዝሓለፈ ምስዚ ናይ እስዋቲኒ ዝነበረ እቲ ናይ ቪድዮ ገለመለ ክርእይዎ ኣይከኣሉን ንሱሳት ገለ ኩሉ ዋላ ግን ብኢንተርነት ይኹን ብገለ በቲ ዝሃቡና ደገፍቲ ሞራል ገለ ማለት እሱ ከይፍለየና ማለት ኢና ንምኖ። ንሕና ከዓ ዝከኣለና ክንገብር ኢና።